ወልታ ተዋህዶ ዘኤርትራ ከልለነ እግዚኦ ከመን ወትጉሃነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘኸበርኩም ተኸበርቲ መደብ ወልታ ተዋህዶ ከመይ ቀኒኹም ሰላም እግዚአብሔር ምሳኹም ይኹን አሜን። እምበኣር ንሎም መዓልቲ ሒዝናያ ዘለና ትምህርቲ ወይ መደብ ብዛዕባ ኣከባበራ ስርዓት ትንሳኤን ምስጢርን እዩ። ነዚ ትምህርቲ መብርሄ ከውነ ዓዲንያም ዘለና መምሃራን ከዓ መምህር ሃዋዝን መምህር ጭርቆስን እዮም። እሺ ዝኸበርኩም መምሃራን ሊቃውንቲ ቤተ ክርስቲያን ቋዕ ድሓን መጻኹም። ስለዚ ሎም መዓልቲ መብርሄ ክትህቡና ዓዲናኩም ዘለና ብዛዕባ ስርዓተ ትንሳኤና ኣከባብሮን ኮይኑ ብኣኹም ክጅምር መምህር ሃዋዝ። እሺ ቅድሚ ትንሳኤ ዘላ ቀዳም ስዑር ክንብል ወይ ብኣሳማ ቤተክርስትያና ቀዳም ስዑር እናተባሃለ ትፅውያ። ስለዚ እዛ ቀዳም ስዑር ክትበሃል ዝኽኣለት በየናይ መንገዲ እያ? ወይ እቲ ምእምናን ንግሆ ተንሲኦም ኣብ ርእሶም ዝኣስርዎ ሰቲ እውን እዚ እውን መበገስ እዩ ካበይ ብዛዕባ እዚ ኣስፋ ሓቢልኩም ትምህርቲ ክተውና? ስለዚ ተዋህበኒ ዕድል የመስግን። ቀዳም ስዑር ብብዙሕ ዓይነት መንገድታት ክግለጽ ይኽእሉ። ካብቶም ብዙሓት ግን ብኣርባዕተ መንገድታት ክንገልጾ ኢና። ኣብቲ ሰዓቲ ዝግበር ናይ ሰቲ ምዕዳልን ኣብ ርእስኻ ሰቲ ምጥምጣምን ወይ ምእሳርን ዝብል እውን ሓደ ርእሱ ዝኸኣለ ናቱ መግለፂታት ኣለዎ። ስለዚ ቀዳም ስዑር ተባሂሉ ክፅዋዕ ዝተኸኣለሉ መንገዲ ቀዳማይ ኣብ ፍትሐ ነገስት መንፈሳዊ ኣንቀጽ 15 ቀዳምን ሰንበትን ክፅዎም ከም ዘይፍቀድ፣ ቀዳምን ሰንበትን ምፃም ክልክል ምዃኑ ዝገልፅ ሃይለ ቃል ኣሎ። ስለዚ ቅድስቲ ቤተ ክርስቲያን ቀዳም ስዑር ኢላ ክትፅዋዓ ዝኽኣለት ነዚያ ቀዳም እዚኣ ነቲ ዝነበረ ናይ ስዕረት ግዝያት ወይ ከዓ እንዳበላዕና ዘሕለፍናሉ ግዝያት ተሓሊፉ ኣብ ቀዳም ስዑር ግን ብምፃም ተሳዒራ ንረኽባ ማለት እዩ። ቀዳም ስዑር ዝተባሃለሉ መንገዲ መጀመርያ ብፆም ዝተሳዓረትሉ ማለት እዩ። እዚ ከዓ መዝሙር ዳዊት ኣብ መዝሙር 88 ቁፅሪ 44 ተዳሪኢና ወሰዓርኮ እምንጽሁ ካብ ንጽህናኡ ሰዓርካዮ ኢሉ ቅዱስ ዳዊት ቅድሚ ለተ ክርስቶስ ቅድሚ 1000 ዓመት ዝተነበየ ትንቢት እዩ። ነዚ ነገር እዚ ኸዓ የርእየልና ንጽህቲ ቅድስቲ ብኽብሪ ክትክበር ዝጸንሐት ቀዳም ኣብዚ ሰዓት እዚ ግን ካብ ምብላዕ ተሓሪምና ናይ ክርስቶስ ኣብ መቓብር ምህላው እናዘከርና ናሕልፈላ ግዜ ስለ ዝኾነት በዛ ኣገባብ እዚ ካብ ጾም ብምስዓራ ቀዳመይቲ ካብ ጾም ዝተሰዓረትላ ምዃና በዚ ኣገባብ ክንገልጽ ንኽእል ማለት እዩ። ብኻልኣይ እሰት እዚ ብመጽሕፍቲ ቅዱሳትን ዝተገልጸሉ መንገድታት ብብዙሕ ዓይነት መንገድታት ኣሎ። ኢዮባብ መጽሓፍ ምዕራፍ 8 ቁጥሪ 11 ብስፍሕ ዝበለ እንታይ ዓይነት ሰቲ ምዃኑ ከመይ ዓይነት ኣገባብ ከም ዝግበረሉ ከምኡ እውን ኣብ ኢሳያስ ምዕራፍ 19 ቁጥሪ 15 ኣብ ግዜ በዓል ዝጥቀምሉ ዝነበሩ ንበዓል መወቀቢ ንበዓል ናይ ድሌቶም መግለፂ ዝጥቀመሉ ዝነበሩ ሰቲ ምዃኑ ኣብ መፅሓፈ ኢሳያስ 19 ቁፅሪ 5 ንሪኦ ኣካይዳ እዩ ማለት እዩ። ካልኣይ ስዑር ትብል ለምለም ቦታ ወይ ብሳዕሪ ዝወቀበ ብቀጠልያ ነገር ዝተሸፈነ ነገር ከዓ ስዑር ተባሂሉ ይፅዋዕ። እዚ ናይ ግእዝ ኣባህላ ኮይኑ ውስተ ብሄ ስዑር ህየ ተሃድረኒ መዝሙር 22 ቁፅሪ 2 ዘሎ ሃይለ ቃል እውን ክንርኢ ንኽእልና። ስለዚ
ቀዳም ስዑር ዝብል ቃሉን በዛ አይነት ናይ ለምለም መልክዕ ዘለዎ ሳዕሪ ስለመኽብሮ ቀዳም ስዑር በዛ አይነት አገላልጻውን ስዑር ተባህሉ ክጽዋዕ ኸእሊ ኣብ ሳልሳይ ደረጃ እንተደኣኸልና እቲ ዓብዪ ምስጢር ኣካቲትዎ ዝርከብ ኣብ ሳልሳይ ደረጃ ዘሎ እዩ። ሳልሳይ ደረጃ እንታይ ዝብል ነብሳት ካብ ሲኦል ዝወፅሉ ገነት ዝተኸፍተትሉ ሲኦል ዝተሰዕረትሉ ዲያብሎስ ከነ ሰራዊቱ ምስ ሰራዊቱ ተሳዒሩ ኢዱ ዝሃበሉ ወቕቲ ስለ ዝኾነ በዚ ከዓ ቀዳም ስዑር ተባሂላ ትፅዋዕ። ኣብዚ ሰዓት እዚ ነብሳት ካብ ሲኦል ብምልኦም ወፂኦም ኣብ ገነት ዝዕረፍሉ ናይ ዕረፍቲ ግዜ ክርስቶስ እውን ነቲ 33 ዓመትን 3 ወርሕን ዝገበሮ ናይ ስብከት ወንጌል ናይ ነገረ ስጋዊ ብምሉእ ፈፂሙ ኣብ መቃብር ብዕረፍቲ ዝሓለፈሉ ግዜ ስለ ዝኾነ በዚ ከዓ ሲኦል ዝተሰዕረትሉ ገነት ዝተኸፍተትሉ ኣገባብ ስለ ዝኾነ በዚ ቀዳም ስዑር ይበሃል ማለት እዩ። በዚ ኣገባብ እዚ እዩ ባርያቆስ ብውዳሴ ማርያሙ ወእንተ ዮሐን ተአጽኦ ገነት ወእንተ ማርያም ድንግል ተረኸወ ለነ ኣብ ናይ ሓሙስ ውዳሴ ማርያሙ ቅዱስ ኤፍሬም ሶርያዊ ብንጹር ዝገለጾ ኃይለ ቃል እዩ ማለት እዩ። ስለዚ ነቤታችን ካብ ነቤታችን ብዝለበሶ ስጋ ካብ ቅድስት ድንግል ማርያም ብዝለበሶ ስጋ ኩሉ ካሕሳ ፈጺሙ ንሆ ነብሳት ናብ ገነት ዛተውሉ ሲወልካ በዚ ተዓጽወትሉ መንገዲ ምዃኑ በዚ ብሳልሳይ ደረጃ ንገልጸሉ መንገዲ እዩ። ሐዋርያው ቅዱስ ጳውሎስ ውን ነዚ ኣመልኪቱ ክዛረብ ከሎ እንታይ ኢሉ ገብረ ሰላመ በመስቀሉ ወትንሳኤ ኣግሃደ ኤፌሶን ምዕራፍ 2 ቁጥር 14 እንተርኢና ነዚ ዓይነት ኣበዓዕላ ወይ ከዓ ናይቲ በዓል ምስጢር ዘርእየና እዩ። ሰላም ተኣውጁ ኣብ ምሉእ ደቂ ኣዳም ሰላም ኣይነበረን ባካለ ስጋን ኣብ መቃብር ባካለ ነፍስን ኣብ ሲኦል ዝፍረደሉ ዝነበረ ዘመን ኣብቂዑ ናይ ባርነት ዘመን ኣብቂዑ ናብ ነፃነት ወፃእናሉ ናይ ናፀነት ኣርማ ዝኣወጅናሉ መድረኽ ስለ ዝኾነ በዚ ቀዳም ስዑር ተባሂሉ ይፅዋዕ። ኣብ መወዳእታ ክንሪኦ ንኽእል ምእመናን ኣብ ርእሶም ዝኣስርዎ ሰቲ፣ ካህናት ንምእመናን ሰቲ ዝዕድልሉ ደረጃ እውን ኣሎ። እዚ ስርዓት እዚ ካብ መዩ ወይ ከዓ እንታይ ዓይነት ምስጢር ኣለዎ እንተዳ ኢልና ኣብ ዘፍጥረት ምዕራፍ 8 ቁፅራ 11 እንተዳ ርኢና ወይ ካብ 8 ክሳብ 11 ዘሎ እንተዳ ርኢና ኖ ማይ ኣብ ዝተኣወጀሉ ወይ ጥፋኣት ናይ ዓለም ብምሉእ ብዝተኣወጀሉ ግዜ ኖህ ግን ብፅድቂ ዝመላለስ ኣቦ ስለዝነበረ ኣበይ ነበረ? ኣብ መርከብ ዝነበረሉ ግዜ እዩ። ስለዚ ኣብ መርከብ ምንባሩ ማይ ምንፃፉን ዘይምንፃፉን ወይ ከዓ ምጥፉን ዘይምጥፎን ንኸረጋግፅ ርግቢት ይሰዲድ ነይሩ። ርግቢ ከይዳ ከዓ ቆፅላ ብልዕ ሒዛትሉ መፀአት። ነዚ ከዓ ሃፀ ማይኣይ ነድገ ማይኣይ ነፂፉ እዩ ማይ ሓጢኣት ነፂፉ እዩ ዝብል ብስራት ነበረ። ነዚኦም ከዓ ኣቦታት ሊቃውንቲ ካህናት ሰቲ ንምእመናን ክዕድሉ ከለው ሃፀ ማይኣታት ነድገ ማይ ሓጢኣት እንዳበሉ ናይ ሓጢኣትና ዝነበረ ዕዳ ተደምሲሱ ናይ ዕዳና ዝነበረ መዝገብ ተቐዲዱ እንሆ ናይ ሰላም ኣርማና ዝኣወጅናሉ ክርስቶስ ኣምላኽና ትንሣኤ ነፍስ ትንሣኤ ስጋ ዝሃበና ዕለት ትንሣኤ ስግኡ ትንሣኤ ከም ንርኢ ናይ ብስራት ኣካይዳ እዩ። እዚ እውን ኣብ ዘሌዋውያን ምዕራፍ 23 ካብ 44 እንተዳርኢና ሊቃውንቲ ካህናት ብኸምኡ ደረጃ ሰቲ ብምንጻፍ ልሙዕ ሰቲ ልሙዕ ቆፅሊ ንምእመናን ብምዕዳል በዓላቶም ይብዕሉ ከም ዝነበሩ እውን ዘርኢ ሓደ ሓደ ምስጢራት ናይ ብሉይ ኪዳን እውን ንርኢ ኢና። ስለዚ በዛ ዓይነት ደረጃታት ነዚ ቀዳም ስዑር እዚ ክንገልፆ ንኽእል ኢና። ነዚ ብምግላፅ እውን ነድገ ማይኣይ ሃፀ ማያት ዝብል ኣብ ኣትናቴዎሳት ቅዳሴኡ እንታይ ኢሉሉ ዛቲ ዕለት እንተባቲ ምቁሃን ተፈቱ ወግኡዛን ወምቁሃን ግእዙ ዝብል ኣግብርቲ ግእዙ ዝብል ሃይለ ቃል ኣቐሚጡሎ በዚ ሰዓት እዚ እውን ተኣሲሮም ዝነበሩ ዝተፈትሕሉ ኣብ ናይ ባርነት ሓጢኣት ኣብ ናይ ባርነት ማእሰርቲ ዝነበሩ ምእመናን ተፈቲሖም ናብ ገነት ዝኣተውሉ ዕለት ነስታውሰሉ ንዝክረሉ ዕለት ስለ ዝኾነ ቅድስት ቤተ ክርስቲያን ነዚ ዕለት እዚ ቀዳም ስዑር ኢላ ክትስይሞ ዝኽኣለት ነዚ ምስጢራት እዚ ስለ ዘካተተላ ቀዳም ስዑር ተባሂሉ ይፅዋዕ ኢልና
ከንትንትሎል ንድኸድ ካብ ውሕዱ ማለት እዩ። እሺ ፅቡቕ መምህር ሃዋዝ ናባኹም ክሰግር መምህር ጭርቆስ እስኪ ካብ ብዛዕባ ኣፀዋማ ካብ ዓርቢ ክሳብ ሰንበት ማለት ክሳብ ተንስያ ቅዳሴ ዘሎ ኣብዚ ምእመናን ጥራሕ ድዮም ክፀሙ ዘለዎም ወይስ ኩሉ ህዝቢ ክፀሙ ዘለዎ ወይ ነዚ ነገር እዚ መበገሲ ክኾንና ዝኽእሉ ናይ ጥንቲ ኣቦታት ወይ ኣብ ኣቦታት ኣለዉ መወከሲ ጌርኩም ክትምልስልና። እሺ ቅዱስ ቤተ ክርስቲያንና ጾም ክትእውጀልና ንከላ ወይ እውን ብመሰረት ፍትሐ ነገስት ኣንቀፅ 15 ተመልኪታ መሰረት ገይራ ንደቃ ክትመሪ ንከላ ሰብህዎ በኪለውቲ ከም ዝብል ቅዱስ ዳዊት ከከም ዓቕምኹም ንእግዚኣብሔር ኣመስግንዎ በቢዓቕምኹም ከዓ ኣብቲ ዝተኣወጀልኩም ናይ ኣዋጅ ኣፅዋማት ፆም እያ ትብል መር ግዴታ ክሳብ ክንዲዚ ሰዓት እንተዘይፅኦምካ ከምዚ ክትገበር ኢኻ ካብ ቤተክርስትያን ክትወፅኢኻ ዝብል ሕጊ መሰረትን የብላን። ንኣብነት ኣብ ፆም ርብዓ ኣብ ዓብዪ ፆም ዘሎ ክፍፍል እንተዳሪእናዮ ዝኸኣለ ክሳብ ክንዲዚ ዘይከኣለካ ክሳብ ክንዲዚ እናበለት እያ ትምህረና። ክሳብ ኣብ ፍትሐ ነገስት ተፃሒፉ ዘሎ ክሳብ ዕርበተ ፀሓይ ፀሓይ ክሳብ ትዓርብ ኩሉ ክፀውም ኣለዎ ክፀንሕ ኣለዎ ካብ ማይን ካብ መግብን ክኽልክል ኣለዎ እያ ትብል። እንተኾነ ግን እዚ ነገራ እዚ ኣብዚ እዋን እዚ ዝገብርዎ ዘለዉ ወይ እውን ዝፍፅምዎ ዘለዉ ቅዱሳን ኣቦታትና መነኮሳትን ባሕታውያን ኣብ ገዳም ዝነበርቶ ዘይኮን ኣብ ከተማ ዝነብር ኩላትና ከምንሪኦ ክሳብ ዕርበተ ፀሓይ ብፍላይ ከዓ ኣብ ዓብዪ ፆም ዝፀውም የለን። ግን ከከም ዓቕሙ ብፍላይ ከዓ ክሳብ ቅዳሴ ዝውዳ ግን መብዛሕትና ንፀንሕ ኢና። እዚ ክኸውን እንከሎ ዓቕሚ ዘለዎም ዝበለፀ ክሳብ ቅዳሴ ዝውዳ እቶም ዓቕሚ ዘየብሎም ብፍላይ ከዓ ድኹማት እንተደሃልዮም ሕሙማት እንተደሃልዮም ዓቕሚ ዘየብሎም ልዕሊ ዓቐን ዝኾኑን ምእመናን እንተደሃልዮም እውን እዚኣተ እውን ቀዳማይ ካብ ጥሉላ ጥራይ ክልክሉ ኣለዎም። እንደገና ከዓ ካብ ጥሉላት ክንክልከል ንኽእል ኢና እንተዳ ኢሎም ከዓ ኣይ ክሳብ ፋዱስ ይኣኽለኩም ኢላ እውን ቤተክርስትያን ክትእውጀሎም ትኽእል እያ። ክሳብ ፋዱስ እንተዳ ፅም ዝሕማት እዚኣቶም እዞም ድኹማት እዚኣቶም ንዓቶም እኽል ካብኡ እንተዳ እብዮሞ ኣይ ክፀወም ኢና እንተዳ ኢሎም ከዓ ክሳብ ቅዳሴ ዝውዳእ እንደገና እውን ዝዓበየ በረኸትን ፀጋን ዓስፍን ክንቀበልና ዝብሉ ተዳ ኮይኖም ከምቲ ፍትሐ ነገስት እዞ ክሳብ ናይ ምሸት ወይ እውን ክሳብ ዕርበተ ፀሓይ እንተፀሙ ከዓ ትሩፋት ይኾኖም ፀጋ ኣብ ርስ ፀጋ ይወሰኸሎ እምበር ዝጎለሎም ነገር የለን። ስለዚ ቤተክርስትያን ክትእውጅን ከላ ከከም ዓቕምኻ በቃ ግዴታ ክሳብ ፍትሐ ነገስት ክሳብ ዕርበተ ፀሓይ ስለዝበለ ክሳብ ፀሓይ ዝዓርብ ስለዘይፀምካ ካብ ቤተክርስትያን ተፈለ ኣይፀውምን ኢኻ ካን የብልካን ኣይትብልን እያ። ከከም ክእለቱ ግን ንኣዋጅ ፆም ስለዝኾነ ቤተክርስትያን ከምዝና ገበሬት ኣትእውጀልና። ናብቲ መወዳእታ ነጥቢ ሕቶ ክንመፅእ ከለና ኣብ ሕማማት ኣፍታ ነገስ ተፃሒፉ ዘሎ ክሳብ ፀዓተ ኮኮብ ክሳብ ኮኮብ ዝወፅእ ኩሉ ምእመን ብፍላይ ካ ክርስትያን ዘበለ ክፀውም ኣለዎ ክሰግድ ኣለዎ ኢለያ ቤተክርስትያን ኣቐሚጣ ትልና ዘላ። ኣብዚ ሕጂ እንታይ ኢና ንሪኦ ገሊኦም ኣቦታትና ሕማማት ሙሉእ ከየበልዑን ከየሰትዩን ዘሕልፎ ኣለዉ። ገሊኦም ከዓ ኣብ ሕማማት ሓንቲ ግዜ ሰኒ ሰሉስ ረቡዕ በሊኦም ሓሙስ ወይ ከዓ ረቡዕ ናይ ምሸት በሊኦም ነገናሹ ትንሳኤ ዝበልዑ ብሓፂሩ ኣብ ሰሙን ሓንቲ ግዜ ዝበልዑ ወይ ክልተ ግዜ ዝበልዑ ኣይሳኒ ኣለዉ ኣቦታትና ባህታውያን። እዚ ፅቡቅ ክኸውን ከሎ እቲ ቀንዲ ተሓጊግልና ዘሎ ኣብ ፍትሐ ነገስት ግን እንታይ እዩ ጎታናን ኣመኽና መላኽናን ኢየሱስ ክርስቶስ ሰዓት 3 ወይ ሰዓት 9 ብናትና ኣቋፅራ ናይ ምሸት ሓሙስ ብኣይሁዳውያን ተታሕጁ ካብ ሽኡ ጀሚሩ ክግረፍን ክሳቀን ጀሚሩ ክሳብ ፋዱስ ቀትሪ ናይ ዓርቢ ውዒሉ ድሕሪ ካብ ፋዱ ክሳብ ሰዓት 3 ኣብ መስቀል ፀኒሑ ድሕሪ ሽኡ ሞይቱ ሰዓት 5 ኣከባቢካ ናብ መቃብር ይወርዳ ኣሎ። እዚ ስለዝኾነ ኣመኽና መላኽና ኢየሱስ ክርስቶስ ዝተታሓዘሉ ዝተገረፈሉ ዝፀማኣሉ ፀሚዕ እናበለን ደቂ ሰባት ማይ ዝለምነሉ እዋን ስለዝኾነ ክንፀሙ ኣለና። ካብ መዓስ ካብ ዓርቢ ጀሚሩ ካብታ ዝተታሓዘላ ሓሙሽ ጀሚሩና እናበለታ ቤተክርስትያን ትእውጀልና ኩሉ ግን ካብ ሓሙሽ ጀሚሩ ዓርብን ቀዳምን ፅሙ እንደገና ከዓ ክሳብ ሰንበት ፍርቂ ለይቲ ክሳብ ቅዳሴ ዝውዳእ ክፀንዕ ስለዘይክእል ካብ ዓርቢ እንተዳ ፅሙና ዝኣክል እናበለት እውን ትእውጀልና። እዚ እውን እንተዳ ፅሙና ፅቡቅ እንተዘይኮይኑ ግን ዓርቢ በሊዕና ናይ ምሸት እውን ዓርቢ ስግድ ውዒልና ናይ ምሸት በሊዕና ቀዳም ፅሙና ሰንበት እውን ክነኽፍል ንኽእልና እናብለት ከከም ክእለቱ ከከም ክእለቱ እናብለት ቤተክርስትያን ትእውጀልና። እንትኾነ ግን ክፀውም ዝበለ ሰሙን ብሉ ክፀውም ይኽእል እዩ ኣይ ክእለት የብለይን ዝበለ ግን ዓርቢ ናይ ምሸት በሊዑ ቀዳም ግን ምሉእ መዓልቲ በሊዑ ሰንበት ቅዳሴ ኣቐዲሱ ክኽፍል ይኽእል ናብ ቤተ ክርስትያን ትእዘልና። ስለዚ በዚ ነገራት እዚ ክንርድኦ ንኽእል ከም ተወሳኺ ጎተናን ኣመኽናን መድሕናን ኢየሱስ ክርስቶስ ካብ ዝተታሓዘሉ ጀሚሩ ክሳብ ዝተንስኣሉ ዕለት ከይበልዑን ከይሰተዩን ዝፀሙ
አቦታት አብነት ከሆነና ዘሁሉ አለውደ ትብላን ያራ ብርግጽ ናቶም ላይ መጀመሪያ ሐዋርያት አማክና ማናን እስኩ ዝመረጾም ናባተም ተራተ መስና ንሳቶም አምላኹ መሰተሐዘ መምህሮም ባግዳውያን ተተሐጁ አብዘከደሉ እዋን ኩላቶም ሐቢሮም ከምዝጾሙን ሐቢሮም በዚህ ሐደ ነገር አብገዛተ አጽዮም ከምዝጸንሁኒ ትውፊት ነብይ ተክሰና ዝነግረና ንሳቶም ጥራዚ የኮኑ ድንግል ማርያም ከይተረፈት ምክንያቱ ካብ አርብ ጀሚራ ኩላቶም ሐዋርያት ካድሙን ከለው ድንግል ማርያምን ዮሐንስ ወለ ነጎድጓድ ግን ያደው ምን ነው ምን ማዕቲ ካዝም ዝዋሉ ምን ማዕተ ሆኺ ዝዋሉ ክልት የሚረም ስለዚህ ክሳብ ጎይታ ዝተስኻ ኩላቶም አብ ሐዘንን አብ ጾምን ከምዝነበሪ ታሪክ ቤተክርስቲያን አዝነግረና ስለዚህ ካዩ አማህና ምናህና ኢየሱስ ክርስቶስ ደቀ መዛሙርትና ዮሐንስ መጥምቅ መጽዮም ደቀ መዛሙርት ካዳ አይጾምን ዲዮም ኢሎም መስሐተተው አይ አዕርኽቱ መርዓዊ መስመርዓውን ከለው አይጾምንም እትመርዓዊ ካብአቶም ተላተፈለው ግን ምጻማ ማይተርፈውኒ እዚ ማለት አነ መስዓተም ኮለ ኮስ ሳተም ኩጾም አይቀሉልም አነ ዝወሰደለን ማዓታት ግን ከመጻየን ሽዮም ካን ሳተም ዝጾሙ ኢሉ በአምላኻዊ ቃሉ ከመሰዛረበ ሐዋራት ጾም ጀመሩልኻ በዛዋን ዚያኒያ ነሰስተ ማዓት ሰለሰለይትን ከይለኸፍ ጾንሁለ አዋን ስለዚህ ሆነት አብነት አለውና በቃ ናዓቶም ወይና ናዓቶም ከመሐደ አቢ መነጽር ጌርና ክንጾም ነኺልና ማዓት እሺ ጽቡቅ አብዚ ቅጽል ሕቶ ክሰግሬን ኣባኹምና መምህር ሃዋዝ ማለት እዩ እስኪ ብዛዕባ ኣብ ቀዳም ስዑር ዝግበር ሕሩድ ወይ ከዓ ቅድሚ ትንሳኤ ቅድሚ ቅዳሴ ዘሎ ዝግበር ሕሩድ ቁንዕ ድዩ ነዚ ኸ ቤተ ክርስትያና እንታይ መልስያ ትህበሉ ጽቡቕ ሕቶ እዩ ወሳኒ ወቕታዊ ግዜያዊ ሕቶ እዩ እዚ መጀመርያ በዓል ክበሃል ከሎ እንታይ ማለት እዩ ምክንያቱ መሰረት ናይቲ በዓል ክንፈልጦ ኣለና መጀመርያ ንምንታይ ኢና ነውዕሎ መንፈሳዊ በዓል እንተደ ኮይኑ ኸ ብኸመይ ዓይነት ኣከባብራ ክኽበር ኣለዎ ቀዳምነት ክወሃቦ ዝግብኦ ኸ ኣየናይ እዩ መንፈሳዊ ኣከባብራ እንተደ ኮይኑ ቀዳምነት ክወሃቦ ዝግብኦ ነገር ኣሎ ብድሕሪኡ ክከናወን ዝግብኦ ነገር ካ ኣሎ ስለዚ መጀመርያ ናብቲ መሰረታዊ ነገር መንፈሳዊ ኣበዓዕላ ኢድና እንተደ ወሲድና ኣብ ዘጻት ምዕራፍ 10 ቁጽሪ 9 ዘሎ ኣከባብራ በዓል ፋሲካ ኣብ ዘመን ኦሪት ከመይ ነይሩ ሙሴ ነቶም ምእመናን ከመይ ገይሩ ይመርሖም ነይሩ ብኸመይ ኣገባብ ንኸብዕሉ ኸ ይነግሮም ነይሩ ስለዚ መንፈሳዊ ኣበዓዕላ ኸመይ ዓይነት ኣበዓዕላ ክኸውን ይግብኦ ምሕራድ ሓሊፍና ጠቕላላ ቤተ ክርስቲያን ዘይመፁ ሰባት እውን ኩለውና በዓለ ትንሳኤ ብዝብላዕ ጥራይ ወይ ብስጋ ጥራይ ዘኽብርዎ ሰባት ኣለውና ከም ምእመናን መሰረት ክንሪኦ ከለና ግን ብትኽክል ከምኡ ድዩ ክኸውን ዝግብኦ ትንሳኤ ማለት እንታይ ማለት እዩ ብርሃን ዝረአናሉ ከምቲ ኣቐዲሙ ዝተገልፀ ጸላእ ዝሓፈረሉ ንሕና ድሕነትና ዘረጋገፅናሉ ኣዳም ከምቲ ኣብ ዘፍጥረት ምዕራፍ 5 ቁፅሪ 5 ዘሎ ክትመውት ኢኻ ተባሂሉ ነይሩ ሞትና ብዓወት ዝተጣሕሰሉ እዩ ብሞተ ስጋ ሞተ ነፍሲ ተፈሪድዎ ዝነበረ ኣዳም ኣብ ልዕሊ ዓወት ናይ ነፍሲ ዓወት ናይ ስጋን ዝጨበጠሉ ግዜ ስለዚ እዚ ናፅነት እዚ ከነኽብሮ እንተደኣ ኮይንና ብኸመይ ዓይነት ኣገባብ ከነኽብሮ ይግባአና ኢድና ናብቲ መሰረታውነት ናይ መንፈሳዊ ኣከባብራ ክንመፅእ ንኽእል ኢና ቀዳሞት ሃዋርያት ከመይ ገይሮም ኣኽብርዎ ነይሮም ሃዋርያ ቅዱስ ጳውሎስ ብብዙሕ መለክዕታት ኣብ ግብረ ሃዋርያት ምዕራፍ 10:23 እንተደኣ ርኢና በዓል 50 ክኽብር ናባኹም ክመፅእ እህወኻ ኣለኹ እና በለ ዝፀሓፈሉ ንምእመናን ኣሎ ከመይ ዓይነት ኣከባብራ ክኽብር ይኸይድ ነይሩ ስለዚ ቅድስቲ ቤተ ክርስትያን እትእውጁ ሕጂ እውን ኣከባብራ በዓል ትንሳኤ ብመንፈሳዊ ኣገባብ ብንስሓ ኣብ ጾም ብንስሓ ተወሪስካ ፀኒሕካ ተነስቲሕካ ፀኒሕካ ብስጉኡን ዶሙን ተሓፂብካ ብስጉኡን ዶሙን ተቐቢልካ ብክብ ዝበለ መንፈሳዊ ስነ ስርዓት ብመዝሙር ብስርዓተ ማህሌት ቅዱስ ቤተ ክርስትያን ሃብታ ብዙሕ እዩ ካብቶም ንበዓላት ከተኽብረሎም እትእውጆም ነገራት ከዓ እንተርኢና ሓደ ቃል እግዚኣብሔር እዩ ስለዚ ኣብ ትንሳኤ እንተደኣ መፂእና ገና ኣይኮነን ንዝብላዕ ክትጓየየሉስ ነቲ ደስታ እዚ ንክትሳተፍ ክትጓየ ዝግበአካ ናይ ስጋ ሞ ክነርክበሉ ንኽእል ኢና ርሐይ ዘሎ ሰዓታት ስናበይ ከይዱና ምናልባት ናይ ክብሪ በዓል ተባሂሉ
بحرود ناي حدا مجلس خبرنا خون خلي كان بهلي جن اتمجن مرتخ خون زقبوز نجر تدعم سينا بمين فساوي ايو قال اكزيادير بمسمع مالي تكزيادير بمستاف نكزيادير بقالو بمخبار نتعلاتات زوكلو نتعلات زوكلو كدس بيتك سيان نزي ام معراريا كدوس ياريب بفضلان تدعرينا نزي ادتزي بزسامة مع كايدا غيرو زي صور ام سرعات مهليت هادونا زغيل بزغيلو بان دبتون دامسكن زي الكل كانت زبهانو مكان أباريكو سنتايلو زيات اللي لايز امته ان بزهات اي مفتفادة كبزهت اي مزيت لعلي عيز امت زرسرس منالبات باكا يدس قنترينا عيز امت زرسرس انتاي كرئينا اينا نوصدو كالك زي افيركا عيز امت نفس زهريس اللسيو عيز امت سقاد دسيلو بتمسوت ازخدر لنجلي سلازي مجر مرياك خوز قبو كم كدس بيت كرسيان سرعاتنا كم كدس بيت كرسيان عكايدا مجنية بتمن فساو أكبابرة كان خبره يقبعنا بدي حريقون خبرنا نسقانا زخوي النقر كان عاي ويكا حادة مجلس انا يتبع على سلازخوني بهم أقايتا ويكا نتحرود زقبع مسارتا ونقر قيرنا دحريتي من فساو عيونا دحريتي من فساوي سبحتاتنا دحريتي من فساوي مسقانانا كخوني قبو مجنية نفسنا خانة تقلل قبعنا مجمريا نفسنا كنفكر يقبالنا مجمريا اتي نفسنا اتي منفسا سبحانه وهو عب كلمة اكزي ابير قريبو معنا قبو مدلاش ذهبنا اكايلا مسكرنا بدحرقين السقاز قبا بنقبر قبالنا زغبال حرود عيد اللي مالتي ايكونا قل اتخقدم زقبو نقر قدم هالو تحرق مجلسنا يتبعال بسقام كان حقوس قديت هاني دحر نفسي نفسي تدسيتا نفسي تحقيسا تحضروا اللي قزي بدحرق السقاخا بناي نفسي تمسطو نسقاز قبونا كركا السقان قبر مالاتي سلازي كم كدس بيت كرسيان آواجينا كم ميك ديكاونت دنقاقية ديكا سرعات انت دارينا ادمي كرستوس تنساء متان تبايدو سرعات الكداسية تفسيمو نايتبع المنفسة وعيو ادمي مززامو سخونا عينت كحرود كحرد كدس بيت كرسيان عايتا فكرنا أبكتاونا يتفلد سلازم جن مريم أمنان كقبروز قبوهم منفساو عيون منفساو مسقانا منفساو رديتن منفساو منقدن كخونا لو بدو حرين سقازة للنقر كسرح علو سلازم تقدم زقبو منفساو عيون منفساو دستان منفساو بسراتن سلازم خونا نزم منفساو زي مسستان عقرنا إنا ناي سقانا در كعين خد مالتي بازغن دمدبون خد بات غاما لوتا واسي توحيدو زيرترا